سلام لما عندي اب هيلز كير حموش ዝተፈላላዩ ሞያታት ክንሪኦም ኢና ነዞም ሞያታት ድማ ብምንታይ መዲበ ማለሁ ንኽትመሃር ክንደይ ዓመት የድሊ ከምኡን ዓመታዊ ክንደይ ክትክፈል ትኽእል ብዝብል ብናይ ኣሜሪካ ስታንዳርድ ሰሪዕዮም ኣለሁ እቲ ቀዳማይ ሰሪዕዮ ደለሁ እዚ RN ወይ ድማ BSN ተባሂሉ ዝፅዋዕ ፕሮግራም ነርስ ንኽትከውን ካብ 2 ክሳብ 4 ዓመት የድልየካ ማለት ኣብዚ ሞያ እዚ ዝተመሃረ ሰብ ኣብ ዓመት ካብ 90,000 ክሳብ $120,000 ሜክ ክገብር ይኽእል እቲ ካልኣይ ዲያግኖስቲክ ሜዲካል ሶኖግራፊ ወይ ድማ ኮመን ኔም አልትራሳውንድ ቴክ ተባሂሉ ዝፅዋዕ ፊልድ ነዚ ሞያ እዚ ንኽትመሃር ተመሳሳሊ ካብ 2 ክሳብ 4 ዓመት የድሊ አሶሺየትስ ዲግሪ ሎ ባችለርስ ዲግሪ ድማ ኣለዎ ማለት ስለዚ በዚ ሞያ እዚ ዝተመሃረ ሰብ ካብ 80,000 ክሳብ 120,000 ኣብ ዓመት ሜክ ክገብር ይኽእል እቲ ሳልሳይ ራዲዮሎጂካል ቴክኖሎጂስት ወይ ድማ ኮመን ኔም ራድ ቴክ ተባሂሉ ዝፅዋዕ በዚ ሞያ እዚ ተማሂርካ ንኽትምረቕ 2 ዓመት ጥራይ ደልየካ ራድ ቴክ ዝበዝሖ 2 ዓመት እዮም እዚ ነዚ ትምህርቲ እዚ ድማ ብቐሊሉ ኮሚኒቲ ኮሌጅ ከድካ ክትመሃሮ ትኽእል ኢኻ ኣብ ዓመት በዚ ሞያ ዝተመረቐ ሰብ ካብ 75,000 ክሳብ $95,000 ኣብ ዓመት ሜክ ይገብር ብተወሳኺ ምስ ኤክስፒሪየንስ ደሞዝካ ድማ እንዳወሰኸ ይኸይድ ማለት እዩ ራብዓይ እምበኣር ሪስፓይራቶሪ ቴራፒስት እዩ ሪስፓይራቶሪ ቴራፒስት ንኽትመሃር ካብ 2 ክሳብ 4 ዓመት የድሊ እዚ ሞያ እዚ ሞር ኦፍ ምስ ሪስፓይሬሽን ዝተኣሳሰር ንሰባት ትሬን ምግባሪ ወይ ድማ ቴራፒ መሃቢ 2 ክሳብ 4 ዓመት የድልየካ ኢልና ኣብዚ ሞያ እዚ ዝተመረቐ ሰብ ድማ ካብ 80 ክሳብ $105,000 ኣብ ዓመት ሜክ ክገብር ይኽእል እዩ እቲ ሓሙሻይ ተሰሪዑ ደሎ ላይሰንስድ ፕራክቲሽናል ነርስ ወይ ድማ ኮመን ኔም LPN ተባሂሉ ዝፅዋዕ ሞያ በዚ ሞያ እዚ ዝተመሃረ ወይ በዚ ሞያ እዚ ዝተመረቐ ሰብ ክንደይ ዓመት ክመሃር ኣለዎ ንዝብል 1 ዓመት ጥራይ ድድልየካ ስለዚ LPN እንድሕር ዳ ኮንካ ካብ 55,000 ክሳብ $70,000 ሜክ ክትገብር ትኽእል ኢኻ ምስ ኤክስፒሪየንስ ደሞዝካ እውን እናወሰኸ ይኸይድ ማለት እዩ እዚ መፅናዕቲ እዚ ኣብ ጉግል ሰርች ገይረ ዝረኸብኳ እዩ ብዝያዳ ሞር ኣድቫንስድ ብዝኾነ መገዲ ሰርች ትገብሮ ትኽእሉ ኢኹም ንስኻትኩም ካብዘን 5 ሞያ ኣይነይቲ ምመረፅኩም ኣብ ኮመንት ሴክሽን ፃሓፍለይ ቴንክ ዩ